መስትያት ቤትና። ሰላም፣ ከመይ ጸኒሕኩም? ኣብ ውሽጢ ኤርትራን ኣብ ደገን ኮንኩም ንመስትያት ቤትና ትከታተሉ ዘለኹም ክቡራት ተኸታተልትና፣ ኣብ ኡጋንዳ ስማዊ ምርጫ ክካየድ ድሕሪ ምቕናዩ፣ እቲ ነታ ሃገር ንዝሓለፉ 40 ዓመታት ዘመሓደራ ዩወሪ ሙሰቬኒ ንሻብዓይ እዋን ኣብ ምርጫ ከም ዝተዓወተ ድሮ ሰሚዕኩም ኣለኹም። እቲ ምርጫ መስመር ኢንተርነት ብምዕጻውን ንተቓወምቲ ውድባት፣ ብፍላይ ከኣ ነቲ ቀንዲ ተወዳዳሪ ሙሰቬኒ ዝነበረ ሙዚቀኛን ፖለቲከኛን ቦቢ ዋይን ጸቕጢ ብምፍጣርን እዩ ተኻይዱ። ድምፂ ምርጫ ከይተቖጽረ ኣብቲ ምርጫ ሙሰቬኒ ከም ዝዕወት ፍሉጥ እዩ ነይሩ። ኣብ ኡጋንዳ ብዓሰርተታት ኣሽሓት ዝቑጸሩ ኤርትራውያን ከም ስደተኛታት ይነብሩ። እቲ ቁጽሪ ብፍላይ ኣብዘን ዝሓለፈ ክልተ ዓመታት ኣብ ኣዲስ ኣበባ ውሕስነት ስኢኖም ብዝመጹ ካልኦት ስደተኛታት ምኽንያት መሊሱ ክዓቢ ተራእዩ ነይሩ። ንኤርትራውያን ሓዊስካ ብዙሓት ስደተኛታት ኣብ ምርጫ ዩወሪ ሙሰቬኒ ክዕወት ሃረር ክብሉ ጸኒሖም እንተኢልናኩም፣ ስለምንታይ ዝብል ሕቶ ከም ተቕርቡ ርዱእ እዩ። እወ፣ ሙሰቬኒ ውልቀ መላኺ እዩ፣ ግን ከኣ ንስደተኛታት ንሱ ዝሓሸ ሰብ ከም ዝኾነ ይንገረሉ። ገለ ኡጋንዳውያን ቅድሚ ምርጫ ናብቲ ብወጻእተኛታት ዝውነን ትካላት እናመልከቱ፣ ሙሴቬኒ ኣብ ምርጫ እንተተዓዊቱን ሓድሽ መንግስቲ እንተመጺኡን፣ እዚ ትርእይዎ ዘለኹም ከይትትንክፍዎ ናተይ ንብረት እዩ እናበሉ ብቓልዕ ቪድዮታት ይሰርሑ ነይሮም። እዚ ከምዚ ዝበለ ንብረት ወጻእተኛታት ምርሳይ ኣብ ኡጋንዳ ኣቐዲሙ ዘይተገብረ ኣይኮነን። ኣብ 1972 ኡጋንዳ ኣብ ትሕቲ ውልቀ መላኺ ኢዲ ኣሚን ኣብ ዝነበረትሉ እዋን፣ ልዕሊ 5,000 ብወጻእተኛታት ዝበዝሑ ብህንዳውያን ዝውነኑ ፋብሪካታት፣ ናይ ሕርሻ መሬት፣ ድኳናትን ካልኦትን ብሓደ ለይቲ ብመንግስቲ ተወሪሶም። እዚ ኣብ ታሪኽ ኡጋንዳ ኣብ ልዕሊ ወጻእተኛታት ዝተገብረ ናይ ንብረት ራስያ እቲ ዝዓበየ እዩ። ከም ኣብ ዳርጋ መብዛሕትአን ኣፍሪቃውያን ሃገራት፣ ኣብ ኡጋንዳ እውን እቲ ናይ ውራውራን ስርቅን ገበናት ኣብ ሓደ ለይቲ እዩ ተፈጺሙ። ሎሚ ኣብ ኡጋንዳ ኣብ ምምሕዳር ሙሴቬኒ ብኣንጻሩ ስደተኛታት ናብ ሃገሮም ከይጥረዙ ስክፍታ የብሎምን። ናይ ዕቑባ መሰላት ኣለዎም። ናይ እምነት ነጻነቶም ሕልው እዩ። ኣገልግሎት ትምህርትን ጥዕናን ክረኽቡ ይኽእሉ። ካብ ማዓስከራት ስደተኛታት ወጺኦም ኣብ ርእሰ ከተማ ካምፓላ ከይተረፈ ብነጻነት ክነብሩ ይኽእሉ። ሕጋዊ ናይ ስራሕ ፍቓድ ኣለዎም። መሬት ተኻርዮምን ዓዲጎምን ኣብ ሕርሻ ክነጥፉ ይፍቀዶም። ደቆም ናብ ቤት ትምህርቲ ክልእኩ መሰል ኣለዎም። ኣብ ውሽጢ ኡጋንዳ ብዘይ ገደብ ክንቀሳቐሱ ይኽእሉ። ዋላ እኳ ገዚፍ ናይ ሽቕለት ኣልቦነት ጸገማት፣ ተነጽሎን ምድንጓይ ሰነዳትን እንተሎ፣ እቲ መሰረታዊ ዝበሃል መሰላት ግን ኣብ ቦትኡ እዩ። እዚ ማለት ኤርትራውያን ስደተኛታት ካብ ኣብ ሃገሮም ኣብ ኡጋንዳ ዝበዝሐ መሰላት ኣለዎም ማለት እዩ። ኣብ ኡጋንዳ ዘለዉ ኤርትራውያን ናብ ዝመረጽዎ ኣምላኽ ከምልኹ ዝኽልክሎም የለን። ንዕኦም ዝሰማማዕ ትካላት ከፊቶም ክዓብዩ እውን መንግስቲ የተባብዖም እዩ። ከውፍር ዝደሊ ኣይኮነን ኣብ ኡጋንዳ ዝነብር፣ ካብ ዝኾነ ክፋል ዓለም ንዝመጸ ሰብ እውን ነጻ እዩ። ኤርትራውያን ነዚ መሰል እዚ ኣብ ሃገሮም ከስተማቕርዎ ኣይክእሉን። ህዝቢ ኡጋንዳ ኣዝዩ ትሑትን ጥዑምን ህዝቢ እዩ። ስለዚ ህላወ ሙሴቬኒ ንኤርትራውያን ስደተኛታት ውሕስነት እዩ ዝህቦም። ኣብ ኡጋንዳ ብዘይካ ኤርትራውያን ካልኦት ልዕሊ 2 ሚልዮን ዝኾኑ ስደተኛታት ኣለዉ። ንኹሎም ከኣ ተመሳሳሊ ዕድላትን መሰላትን እዩ ዘለዎም። እምበኣር ኣብ ኡጋንዳ ፖለቲካዊ ለውጢ እንተመጺኡ፣ ምናልባት ንህዝቢ ኡጋንዳ ወይ ጽቡቕ ወይ ሕማቕ ክኸውን ይኽእል እዩ። ንስደተኛታት ግን ኣዝዩ ኣስጋኢ እዩ። ንገለ ኣብ ኡጋንዳ ዝቕመጡ ኤርትራውያን ኣዘራሪብና ዝረኸብናዮ ምላሽ፣ እቶም ስደተኛታት ንዝቕጽላ 5 ዓመታት ሙሴቬኒ ኣብ ስልጣን ክጸንሕ ምዃኑ ሕጉሳት እዮም። ብድሕሪኡ ኸኣ ኣምላኽ ይፈልጥ ኢሎምና። ተቃዋሚ ሙሴቬኒ ኣብ ምርጫ እውን ዝወዳደር ዝነበረ ቦቢ ዋይን ኣብዚ እዋን ኣበይ ከም ዘሎ ኣይፍለጥን። ካብ ኣባላት ጸጥታ ኡጋንዳ ተሓቢኡ ውሑስ ኣብ ዝበሎ ቦታ ይነብር ከም ዘሎ ቪድዮ ብምስራሕ ገሊጹ ኣሎ። ኣባላት ጸጥታ ኡጋንዳ ነቲ ሕጹይ ፕረዚደንታዊ ምርጫ ዝነበረ ቦቢ ዋይን ክሳብ ሕጂ ይሃድንዎ እዮም ዘለዉ። ኣብ ወርሒ ጥሪ ብሰንኪ ምርጫ ኡጋንዳ ናብ ሰፊሕ ዕግርግር ከይትኣቱ ተፈሪሑ ነይሩ። ይኹን እምበር ኣብዚ እዋን ኩሉ ሃዲኡ ሙሴቬኒ ስልጣኑ ዘውሓሰ ይመስል። ዕጫ ቦቢ ዋይን እንታይ ከም ዝኸውን ግን ኣይተፈልጠን። እዛ ጽቡቕ ናይ ተፈጥሮ ሃብቲ፣ ብፍላይ ከኣ ሃብቲ ማይ ዘለዋ ሃገር፣ ንግብጺ ትንፋስ ዝኾነ ጻዕዳ ፈለግ ኒል ካብ ከርሳ ተመንጩ። ሰማያዊ ኒል ካብ ኢትዮጵያ ከም ዝብገስ ኩልና ንፈልጦ ኢና። እስኪ በሉ ጻዕዳ ፈለግ ኒል ካብ ዝፍልፍለሉ ከተማ ጂንጃ ንኣፍልጦኹም ዝቐረጽናዮ ናባኹም ከነብሎ። ሕጂ ንርከበሉ ዘለና ቦታ 115 ኪሎ ሜትር ኣቢሉ ርሕቀት ዘለዎ ጂንጃ ዝበሃል ከተማ እዩ። እዚ ዘለናዮ ቀላይ ወይ ድማ ሩባ ፈለግ ኒል፣ ጻዕዳ ፈለግ ኒል፣ ሓደ ሓደ እዋን እቲ ዝዓበየ ናይ ዓለምና ፈለግ ተባሂሉ ብሓደ ሓደ ክኢላታት ይጥቀስ እዩ። ካልእ ግዜ ከዓ ፈለግ ኒል ካልኣይ ዝነውሐ ፈለግ እዩ፣ ኣማዞን ይቕድሞ እዩ ተባሂሉ ክትዕ ይለዓል እዩ። ብዝኾነ ግን ኣዝዩ ነዊሕ ዝኾነ ፈለግ እዩ። እዚ ጻዕዳ ፈለግ ኒል ካብ ኡጋንዳ ካብዚ ዘለናዮ ቦታ ካብ ጂንጃ እዩ ዝብገስ። ሰማያዊ ፈለግ ኒል ከዓ ካብ ኢትዮጵያ እዩ ዝብገስ። እዚ ጻዕዳን ሰማያውን ፈለግ ኒል ክልቲኡ በብኣንፈቱ ተጓዒዙ ኣብ ርእሰ ከተማ ሱዳን ኣብ ካርቱም ምስ ተራኸበ ድማ ብሓንሳብ ተሓዊሱ ናብ ግብፂ ይውሕዝ እሞ ብግብፂ ኣቢሉ ድማ መወዳእታኡ ናብ ማእከላይ ባሕሪ ይፈስስ ማለት እዩ። ጂንጃ ኣብ ኡጋንዳ እቲ ፍልፍል ናይቲ ጻዕዳ ኒል ካብዚ ስለ ዝብገስ ድማ እዚ ቦታ እዚ ብዙሓት በጻሕቲ ይበጽሕዎ እዮም። ብዙሓት ኤርትራውያን እውን ቅድሚ ሕጂ በጺሕኩሞ ክትኮኑ ትኽእሉ ኢኹም ዝብል ግምት ኣለኒ። ኣብዚ ሰዓት እዚ ምናልባት ቅንያት ክራማት ስለ ዝኾነ ማይ ዝሃርመሉ እዋን ስለ ዝኾነ ብዙሕ ጸሓይ የለን። ብዝኾነ ግን እቲ ትርኢት ኣዝዩ ደስ ዘብል እዩ ዘሎ። ጽቡቕ ኩነታት ኣየር እዩ ዘሎ። ኣብ ጃልባና ኮይና ንኩሉ እቲ ኣብ ጂንጃ ኣብ ምንጪ ፍልፍል ናይ ጻዕዳ ፈለግ ኒል ንከታተሎ ኣለና ማለት እዩ። ብዛዕባኡ ካልእ ተወሳኺ ሓበሬታ ጸኒሐ ክምለሰኩም እየ። ክሳብ ሽዑ ግን ምሳና ኣብ ሓድሽ ዓመት ኣብ ኡጋንዳ ኣብ The Pearl of Africa ናይ ኣፍሪቃ ሉል ጽንሑ። ይቐኒየለይ። ሓወልቲ ማህተማ ጋንዲ ናይ ቀደም ናይ ህንዲ መራሒ ስለምንታይ ኣብ ጂንጃ ኣብ ፍልፍል ናይ ጻዕዳ ፈለግ ኒል ተተኺሉ ኢልኩም ትግረሙ ትህልዉ ኢኹም። ክቡራት ተኸታተልቲ መስትያት ቤትና፣ ማህተማ ጋንዲ ዝፍለጠሉ ምኽንያት ሓደ ኣብ ዓለም ዝግበሩ ብጎነጽ ዝካየዱ ቃልሲ ይቃወም እዩ ነይሩ። ከምኡ ድማ ንሰላም እዩ ዝዝምር ነይሩ። ዓብዪ ሽም ኣትሪፉ ድማ ካብዛ ዓለም ብሞት ካብ ዝፍለ፣ ኦረዲ ኣብ 1948 እዩ ካብዛ ዓለም ብሞት ተፈልዩ። ኣብ መወዳእታ ህይወቱ ምስ ሓለፈ ማህተማ ጋንዲ ናቱ ሬሳ ገለ ክፋሉ፣ ገለ ካብቲ ናቱ ዝተቓጸለ ክፋል ኣካላቱ ኣብዚ ምንጪ ፍልፍል ናይ ፈለግ ኒል ክንስነስ እዩ ሓቲቱ። በዚ ምኽንያት ድማ ናይ ማህተማ ጋንዲ ኣካላት ተቓጺሉ ኣብዚ ማይ እዚ ተቐሚጡ ስለ ዝርከብ፣ መንግስቲ ዩጋንዳ ድማ ኣብዚ ቀንዲ ቦታ ናቱ ሓወልቲ ተኺሉ ይርከብ ኣሎ ማለት እዩ። በዚ ምኽንያት እዚ ከዓ ማህተማ ጋንዲ ኣብዚ ቦታ ሓወልቲ ናቱ ክረአ ኮይኑ ዘሎ ማለት እዩ። ናብ ዝቕጽል ፕሮግራምና ክንሓልፍ ኢና። ምሳይ ጽንሑ። ክቡራት ተኸታተልቲ መስትያት ቤትና፣ ነቲ ናይ ጂንጃ ፍልፍል ናይ ጻዕዳ ፈለግ ኒል ገዲፍና ናብ ቀላይ ቪክቶርያ ኣቲና ኣለና። እዚ ቀላይ እዚ ኣዝዩ ዓቢ ቀላይ እዩ። ኣብ ዓለም ብኻልኣይ ደረጃ ዝስራዕ ጽሩይ ማይ፣ ጨዋም ዘይኮነ ጽሩይ ማይ ዘለዎ ቀላይ ተባሂሉ ይፍለጥ። ኣብ ማእከል ዩጋንዳ፣ ኣብ ካምፓላ፣ ኣብ ጂንጃ፣ ንብዙሓት ከተማታት ኡጋንዳ ዘዳወበ እዩ። ጥራሕ ንከተማታት ዘይኮነ ንኻልኦት ሃገራት ኣፍሪቃ እውን ዘዳወበ ቀላይ እዩ። እዚ ቀላይ እዚ ንኡጋንዳ፣ ንታንዛንያን ንኬንያን የራኽበን። እቲ ዝበዝሐ ክፋሉ ታንዛንያ ክትጥቀመሉ ከላ፣ ብኻልኣይ ደረጃ ድማ ኡጋንዳ ትጥቀመሉ። እቲ ዝነኣሰ ክፋል ናይ ቪክቶርያ ቀላይ ከዓ ኬንያ ትወስዶ ማለት እዩ። ኣብዚ ቀላይ እዚ ዝተፈላለዩ ዓሳታት ኣለዉ። ከተማታት ኡጋንዳ እውን ካብዚ ቀላይ ማይ ብምውፃእ ናብ ዝተፈላለየ መዓላ፣ ናብ ዝስተን፣ ናብ ሕርሻን የውዕልኦ። ኡጋንዳ ከም ብተፈጥሮ ሓንቲ ኣዝያ ብማይ ዝሃብተመት ሃገር ከም ምዃና መጠን ኣብ ውሽጣ ምንጪ ፈለግ ኒልን ከምኡ እውን ዓበይቲ ቀላያትን ኣለውዋ። ቪክቶርያ እቲ ኣዝዩ ዝዓበየ ቀላይ ናይዚ ሃገር እዩ። እቲ ሒዝዎ ዘሎ ስፍሓት ኣዝዩ ኣዝዩ ዓቢ እዩ። ዳርጋ ገለገለ ሃገራት በቲ ስፍሓት ናይቲ ቀላይ ጥራሕ ሙሉእ ሃገር ክኾና ዝኽእላ ዘለዋ ኣለዋ። ስለዚ ኣብዚ ምህላው ዳርጋ ኣፍሪቃ ዘለዋ ተፈጥሮ፣ ኣብዚ ዘሎ ዕድላት ናይ ምስትምቓር ትምህርቲ እዩ ክብሎ ዝኽእል ኣነ ብወገነይ። ስለዚ እቲ ጉዕዞና ገና ቀጻሊ እዩ ዘሎ። ንጂንጃ ገዲፍናዮ ኢና፣ ንምንጪ ጻዕዳ ፈለግ ኒል ሓዲግናዮ ኢና፣ ኣብ ቀላይ ቪክቶርያ እውን ኣለና። ካብኡ ወጺና እውን ናብ ካልእ ቦታ ክንከይድ ኢና። እዛ ብኣፍሪቃዊት ሉል ተባሂላ እትጥቀስ ኡጋንዳ፣ 45 ሚልዮን ህዝቢ ዝነብርዋ ኮይኖም፣ ኣብ ርእሲ ከተማኣ ኣብ ከተማ ካምፓላ ድማ 1.5 ሚልዮን ህዝቢ ይነብሩ። ካብዞም ኣብ ካምፓላ ዝነብሩ 1.5 ሚልዮን ህዝቢ፣ ብዓሰርተታት ኣሽሓት ዝቑጸሩ ኤርትራውያን ድማ ብስደት ኣብዚ ዓዲ መጺኦም፣ ገሊኦም ኣብ ስራሓት ንግዲ፣ ገለ ድማ ኣብ ዝተፈላለየ ካልእ ተመሳሳሊ ስራሓት ተዋፊሮም፣ ገለ እውን ብዘይ ስራሕ ኣብዚ ከተማ ብስደት ተዓቒቦም ዝነብሩ እዮም። ካምፓላ ካብተን ኣብ ዓለም ንኤርትራውያን ብደሓን ኣገባብ ተቐቢለን ተጸሚመን ዘንብራ ዘለዋ ከተማታት ዓለምና ሓንቲ እያ። ኡጋንዳውያን ከኣ ብተፈጥሮ ዝሕል ዝበሉን ልስልስ ዝበለ ጠባይ ዘለዎምን ህዝቢ ኮይኖም ረኺበዮም ኣለኹ። ከተማ ካምፓላ ኣዝያ ዓባይ ከተማ ከም ምዃና መጠን ጽርግያታታ ኣዝዩ ጸቢብ እዩ። መብዛሕትኡ ከኣ ዝተፈሓሓረ ጽርግያታት እዩ። በዚ ምኽንያት ብዙሓት ሰባት ኣብ መጓዓዝያ ይሽገሩ እዮም። ኣብዛ ከተማ ማእለያ ዘይብለን ናይ ቱክቱክ ወይ ድማ ሞተር ብሽክለታታት ይንቀሳቐሳ። ምናልባት ቁጽረን ብሚልዮናት ክግመት ይኽእል እዩ። ኣብዚ ዓዲ ቦዳ ቦዳ ብምባል ይጽውዕወን። እተን ሞተር ሳይክላት ናይ ብሓቂ ንኽትስቀለን መጀመርያኻ ብፍላይ እንተኾይኑ ኣዝየን ዘርዕዳ እየን። ብዙሕ ሓደጋታት እውን ስለ ዝፍጽማ ኣብዚ ከተማ ካብተን ቀንዲ ንሓደጋ ዝተቓልዓ ናይ መጓዓዝያ ዓይነት እየን ማለት እዩ። ብዝኾነ ግን እዛ ሃገርን እዛ ከተማን ንዝተፈላለዩ ካብ ደቡብ ሱዳን፣ ካብ ኤርትራ፣ ካብ ኢትዮጵያ፣ ካብ ኮንጎ፣ ካብ ዝተፈላለያ ጎረባብቲ ሃገራት መጺኦም ኣብዚ ዓዲ ንኽነብሩ ሙሉእ ውሕስነት ዝሃበት ሃገር እያ። ስለዚ በዚ ድማ ኡጋንዳ ክትምስገን ዝግባኣ እያ። እዞም ብዓሰርተታት ኣሽሓት ዝቑጸሩ ኤርትራውያን እውን ኣብዚ ዓዲ ዝተፈላለየ ቦታታት እናተንቀሳቐሱ ንኽሰርሑን ወይ እውን ብዘይ ስራሕ ናብ ካልእ ሃገር ንምስግጋር ንኽጽበዩ ዕድል ተዋሂብዎም ስለ ዘሎ ብስም መስትያት ቤትና ንኡጋንዳን ህዝባን ክነመስግና ንፈቱ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።